ተስፊት ኣርኣያ እዩ ዝበሃል። ተስፊት ኣባል ቀዳማይ ዙርያ እዩ። ቅድሚ ብ1994 ምስ ቀዳማይ ዙርያ ሳዋ ምውራዱ ክኢላ መካኒክ እዩ ነይሩ። ነዚ ሞያ ብኸመይ እዩ ጀሚርዎ? ኣብኡ ዝነበሮ ምልከትከ እንታይ ይመስል? ቀጻልነቱኸ? ተስፊት ብዛዕባ እዝን ካልእ ናይ ህይወት ተመክሮን ምስ ግዜ እናተኣሳሰረ ከዕልለና እዩ። ኣነ ድኾነ ብንእሽተይ ከለኹ ድኾነ ናይ ሓፂን ነገር ይሰራርሕ ነይረ። በቃ ድኾነት ዝረኣኽዋ ይትግብራ። ሽዑ ሞያይስ ቀልጢፈ ባዕለይ የላልዮ። ሰብ ምሽ ሞያኡ ኣላልየሉ ወድኻ ገለገለ በሃል። ኣነ ከምዚ ትምክሕቲ ከይመስል እምበር ተውህቦ ነይሩኒ ናይ ከምኡ ናይ ሓፂን ገለ ሞያ ቀልጢፈ ባዕለይ ኣላልዮ። በዚ ገጀረት ተማሂረ ን7 ዓመት ዳኣክል። እዋ፣ 7 ዓመት ምስ ተማሃርኩ እቲ ሰብኣይ በቃ ካብዚ ንላዕሊ ትምህርቲ ክትቀስም ኣይትኽእልን ኢኻ፣ ናትካ ጀምር ኢሉኒ። ብድሕሪኡ ናተይ በዚ ብባር ገጀረት ተኻርየ ናተይ ስራሕ ጀሚረ። ብንእሽትኡ ሞይኡ ዘላለየ ተስፊት ንሞያ መካኒክ ጽቡቕ ገይሩ እዩ መሊኽዎ ነይሩ። ኣብቲ ግዜ እቲ ልክዕ ሞያይ ከለሊ ምኽኣለይ ክሳብ ሎሚ እዩ ዘገርመኒ። ሰባት ብልክዕ ሞያና ከነለሊ እንተኽኢልና ኣድማዕቲ ከም ንኸውን ከኣ ካብ ተመኩሮይ ኣረጋጊጸ ድሕሪ ምባል። ናይ መካኒክ ብጣዕሚ እየ ድባላሓት ነይረ። ዋላ ደይተሰርሐ ገለ ሰርሕ ነይረ። እዚ በዓል ቸንቶ ቤንት ሰተ ናብ ሰይ ቸንቶስ ምግጣምስ ባዕለይ ጀሚረ። ዋላ ተበልኩ ምግናን ኣይኮነን። ዋላ ከምኡ ጥራይ ደይኮነ፣ እዚ 850 ንጸጋም ዝዘውር ንየማን ከም ዝዘውር ገይረ ይሰርሖ ነይረ። እቲ 850ስ ሞተረ ንጸጋም እንዲ ዝዘውር ንየማን ከም ዝዘውር ገይረ ናብ ሰይ ቸንቶ ሰቕሎ ነይረ። ሕጂ እቲ ሰይ ቸንቶ ብዙሕ ፒስቶኖ ስለ ደይርከብ ናብ ቸንቶ ቤንት ሰተን ናብ 850ን ኣማዕቢለየን ማለት እዩ። ከምኡታት ገይረ ዋላ ካምቢዮ ከዓ ኣሎ፣ ፕሪማሪ ዝበሃል ኣብ ካምቢዮ ኣሎ። ይነጥራ ፕሪማሪ ኣብ ቀዳማይ ማርሻ ምሽ ቤተእትዎ ይነጥራ። ንሱ ከዓ ኣገልቢጠ ይሰርሖ ነይረ። ከመይ ማለት እዩ ሕጂ እስኪ? ሕጂ እቲ ሞተረሲ ሰይ ቸንቶስ ብሓፈሽኡስ ናይ ቀደም ቅድሚ 50 ዓመት፣ 50 ዓመት ዕድመ ገይረን ስለ ዘለዋስ እቲ ናተን ፒስቶኖ ኣይርከብን እዩ። ናተን ፒስቶኖ ስለ ደይርከብ ሕጂ እንታይ ይገብረን? ቸንቶ ቤንት ሰተ ሙሉእ ከም ዝኣቱ፣ ቸንቶ ቤንት ሰተ ብድሕሪአን ሞዴል እየን። ድሕሪአን ሞዴል ስለ ዝኾና እቲ ናተን ሞተርስ ናብ ሰይ ቸንቶ እትዮ። ሓይሊ ገብራ ነዚ ዓቕበት እንዳ ሚካኤል ዋላ ንናይ ማይ ጃሕጃሕ ይወፅኦ በቃ። እቲ ሰይ ቸንቶ ከለዋ ግን ድኹማት እየን ነይረን። ሕጂ እዚ ብናይ ገዛ ርእስኻ ብናይ ገዛ ምብልሓት እዩ። እቲ ድምሃረኒ ሃብቶም ሽሙ በዚ ገጀረት ነይሩ። ሕጂ እኳ በዚ ማይ ጨወታ ኣሎ። እሱ ብፅቡቅ ይምሂርና። ኣልፋ ሮማዮ ትበሃላ ነይረን። ኣልፋ ጁልያ በዓል ጊላይ ኮርሶ ትገብርለን ነበሩ። ብኸመን እየ ተማሂረና። ብአን ሚለ ችንኮ ገለገለ ትበሃላ መካይን ናይ ኢታልየን በቃ መብዛሕተን። ዋላ ዘን ሰይ ቸንቶ ኣብየ ፈሊጠየን። ብአን ስለ ተማሃርኩ ኩሉ እቲ ትምህርትስ ብምሉእ ናይቲ ሰብኣይ ሓንጎል ወሲደ እየ። ዝኾነ እየ ዝሰርሕ ኣነ፣ ዋላ ፊያት ዝሰርሕ፣ ዋላ ቶዮታ ዝሰርሕ፣ ዝፅግመኒ የለን። ብሞያን ተመክሮን በሲሉ ዝነበረ ተስፊት ምስ ቀዳማይ ዙርያ ሳዋ ምስ ወረደ እውን ኣተሓሳስብኡ እናሰፍሐ ከደ። ካብ ሳዋ ምስ ተመልሰ እውን ንሞይኡ ብኸመይ ከማዕብሎ ከም ዘለዎ ዓብዪ ስእሊ ክሕዝ ከኣለ። ቀዳማይ ዙርያ እንታይ ትዝክሮ ነገር ኣሎ? ኣብ ክፍሊ ታዕሊም ዝዝክሮ ሓደ ግዜ ካምሲን ብጣዕሚ መፂና፣ ማይ ሃሪሙ፣ ኩላትና ቴንዳ እዩ ገዛና ነይሩ። ከምዚ ሕጂ ቢላ ንቢላ ከይኮነ ቀዳማይ ዙርያ ከሎ ብሻምብቆ ኮይኑ ዓርቃይ ቴንዳ ስለ ነበረ ኩላትና እቶም ሰባት ኣብኣ ዘለና 12፣ 14 ንኸውን ሓሓንቲ ኣረ ሻምብቆና ሒዝና ደው ነብላ ነርና እታ ገዛ። ገሊኡ ገዛ ከዓ ገልቢጡ ወስደሎም ነይሩ። ማይ ሃርሞም ነይሩ ብኸምኡ። ከምዚ ይዝክሮ። ኣባል ቀዳማይ ዙርያ ተስፊት ካብ ሳዋ ምስ ተመልሰ እውን ሞይኡ ኣይገደፎን። ክእለቱ ከዕቢ ስራሕ መካኒክ ተተሓሓዞ። ይኹን እምበር እቲ ግዜ መልክዓት ስለ ዝቐያየረ ህይወትን ክእለትን ተስፊት ክቕየር እውን ግድን ኮነ። ድሕሪ 94 ካብ ሳዋ ምስ መጻኹ ናተይ እየ ጀሚረ። ኣበይ ጀሚርካ? በዚ ባር ገጀር ጀሚረ። ብድሕሪኡ ኸዓ ደንጎሎ እንዳ ማይ ጋዝ እሰርሕ ነይረ። ብድሕሪኡ ከምኡ እንዳበልኩ ይኸይድ ይኸይድ። እዚ ወራር ቅድሚ ምምፅኡ ሓደ ግዜ ምስ ኣደ ኣሃዱና ክንላለ ናብ ኣሃዱና ከይድና ነይርና። ናብ ኣደ ኣሃዱና ከይድና ከዓ ሽዑ እንዳ 74 በፂሕኒ። ካብ ቀዳማይ ዙርያ ምስ ወዳእና 74 ፕሪማ ካንተር በፂሕኒ ነይሩ። ፕሪማ ካንተር ከዓኒ መድፍዕ ተማሂረ፣ ረሽራሽ ተማሂረ፣ ዋላ ታንኪ ከማን ንንእሽተይ ተማሂርና። ክእለት ይኹን ውልቃዊ ሞያ ንድሕሪት ተገዲፉ፣ ሙሉእ ጉልበትን ብልሕን ነቲ ግዜ ዝፈጠሮ ኲናት ተወፍዩ። ተስፊት ነቲ ኣብ ሞይኡ ዝነበሮ ዓብዪ ዝገሃድ ሕልሚ ገዲፉ፣ ምስ ብጾቱ ናብ ኲናት ይኣትዩ። በዚ ሽዑ ጾረና ኣቲና ኲናት። ኣብ ቀዳማይ ወራር። ኣብኡ ሽዑ ክልቲኡ ዓይነይ ተደፊነ ብሙማራ ኢድ። ካብኡ ንዓላ መጽየ ተሓኪመ። እዚ ዓይነይ ከማን ሽዑ ምስ ተሃርመት እያ ብዙሕ ኣይትርእን እያ እዛ ጸጋመይቲ። በዛ የማነይቲ እየ ድኸይድ። ሽዑ ደም ድኸደ መዓት ደም ከይዱ። ብድሕሪኡ እዛ ዓይነይ በቃ ስታይ ኮይና። ብዙሕ ኣይትርእን እያ። እስከ ከመይ ነይሩ እቲ ኲናት? ኣብ ከመይ ኣጋጣሚ ኢኻ ዓይንኻ ክትህረም ክኢልካ? ሙሉእ ምሸት፣ ሙሉእ መዓልቲ እዩ ነይሩ። ሙሉእ ምሸት፣ ምሸት እየ ተሃሪመ ሽዑ ብቡምባ። ይመጹና ነይሮም በቃ ሓሽከት። ይመጹ ትዋዕዋዕ ንበሃል ገለገለ ሽዑ ቡምባ ገይሮም ምስ ሰደዱለይ፣ እዚ ክሳደይ ገለ ነዲዱ፣ ክልቲኣን ዓይኒ ምስ ኣእተወኒ፣ ኣነ ጸዲፈ ብጎቦ ተረኺበ። ንጎሆ። ዓይነይ ስለ ደንቢረ ነበርኩ፣ ወላ ሓንቲ ክርኢ ኣይከኣልኩን። ጸዲፈ ሽዑ ደቂ ጋንታይ ንጎ ምስ ረኸቡኒ፣ ደቂ ጋንታይ ከማን ኣይኮኑን፣ ካልኦት ኣሃዱ እዮም መስለኒ ረኺቦምኒ። ናይ መን ኢኻ ኢሎምንስ፣ እንዳ 16 ገለ ምስ በልኮም፣ ናይ መን ምስ በሉ፣ ናይ ወዲ ወልደጼን ምስ በልኮም፣ ንሕክምና ሰይዶም ንዓላ። ናብ ኣሃዶይ ተመሊሰ፣ ደሓር ካልኣይ ወራር እዚ በዓል ግርመ እላላ፣ ኣብኻ እዚ ሕቖይ ተሃሪመ። ሕቖይ ምስ ተሃረምኩ ሽዑ እዛ ኩሊተይ ብሰንኪ ናይ ማህረምቲ ናይ ሕቖ ኩሊተይ ክንዲ ገለ ኮይና ገጂፋ። እዛ ሓንቲ ጸጋመይቲ ኩሊተይ ንእሽተይ፣ እዛ የማነይቲ ኩሊተይ ክንዲ ገለ ኮይና። ሽዑ እዚኣ ከምዚ ምስ ኮነት ደምሸየን ገለ ኣብዚ እንዳ ናጹ ትበሃል 50 ሜትሮ ነይራ። ካብዚኣ ናብዚኣ ትኾን 50 ሜትሮ ኣብኣ ነይረ፣ መድፋዓጂ ብሬን እየ ነይረ። ካብ ቀደምካ መድፋዓጂ ብሬን? ካብ ቀደመይ መድፋዓጂ ብሬን ነይረ። እዚ ኩሉ ብሬን ሒዘ በቃ ክስታይ ይገብር ነይረ። ደሓር ኣብታ 50 ሜትሮ ከለኹ በቃ እቲ መራሕ ሓይሊ ጀይ ሕክምና ክትከይድ ኢኻ ኢሉ ሰደኒ። ምስ መጻኹ ዓላ ይሰደኒ፣ ንዓላ ሕክምና መጽየ። ዓላ ምስ ኣተኹ ርኢ መሰበሎ እዚ ኩሊተይ በቃ ተሓቢጡ ክንዲ ገለ ኮይኑ። እዚኣ ካብ ዓቕምና ንላዕሊ እያ ኢሎም ነስመራ ሰዱኒ። ኣስመራ ምስ ሰደዱኒ ኣብ ኣስመራ ሽዑ ሓሊበት ኣቱ። ሓሊበት ኣትየ ድሕሪ ነዊሕ ጸገም እዩ ዝነግረካ ዘለኹ። ሕጂ የሕጽሮ ኣለኹ እምበር ድሕሪ ብዙሕ ግዜ ምስ ተሳቐኹ በቃ ዳርጋ ንሞት ምስ ቀረብኩ እዩ። ደሓር ኮምፒውተር ገለ እዘዘለይ ራጂ ገለ ገብር ርእየ መሰበላ እታ ኩሊተይ ክንዲ ገለ ኮይና። ካብ ሽዑ በቃ እንታይ ቅድሚ ሕጂ ከም ጸገም ነይርካ ድዩ ኣይነበረን ናይዘ ድሕሪ ዝማህረምቲ ገለ ብሎ ካብኣ ንመስሓቕ ትኮነና። ሕጂ እሞ እንታይ ይገብረልካ ጽባሕ ክትገብር ኢኻ ገለ ብለኒ። ደሓን ኣነ ማራ ስቓይ ስለ ነበረን ሽዑ እዛ ኩሊት እንድሕር ትኸውን ኮይና ክገብረልካ እየ። ጠባቢሐ ክስታይ ገብራ እየ። ድሕሪ ኮይና ክትጓሓፍ እያ ክትፍርም እያ ከብለኒ። ዋላ ክልቲኤን ኣልጊስካስ ቱቦ ጥራይ ግበረለይ። ማራ ቃንዛ ስለ ነበረኒ ክልቲኤን ኣልጊስካስ ቱቦ ጥራይ ከም ድሸይን ግበረለይ ገለ ኢለ ኣስሒቐዮ። በል ንጎ ሰዓት 8 ተዳሎ ቀዳማይ ንዓኻ ገብረካ ኢልኒ። ከምታ ድበላ ኸኣ ሰዓት 8 መጺኡ ገይርለይ። መንእሰይ ተስፊት ምስ ተጣየሰ እውን ናብቲ ኣቐዲሙ ዝሰርሓሉ ዝነበረ ዝፈትዎ ሞያ መካኒክ እዩ ተመሊሱ። ይኹን እምበር ሙሉእ ዓቕሙ ንሃገር ስለ ዝወፈዮ ከስርሕ ዝኽእል ጉልበት ክረክብ ኣይከኣለን። ውሽጣዊ ክእለቱ ግን ኣየቕሰኖን። እወ፣ ሕጂ እንታይ ድመስለካ? እዚ ሞያ ነዊሕ ዓመት ካብ 87 ስለ ዝሰራሕኩሉ እቲ ፍልጠት እውን ኣብ ውሽጢ ሓንጎለይ ስለ ዘሎ ኣነ ግን ብሰንኪ ዓቕሚ፣ ብሰንኪ ናይ ሕቖይ፣ ብሰንኪ ዓይነይ ረኣዩለይ እንዳበልካ ቀጻሊ ንሰብ ዋላ ነቶም ምሳይ ዝሰርሑ ዋላ ንሓወይ ረኣያ እንዳበልኩ ስጋዕ መዓስ እየ ክሰርሕ? ከምኡ ስለ ዝኾንኩ እቲ ደለኒ ፍልጠት ሓንጎል ሒዘ ካብ ድጠፍእ ኢለ ንሓወይ ብምሉኡ ሪሰዮ። ሕጂ ሓወይ እቲ ሓንጎለይ ይጥቀመሉ ኣሎ። እወ፣ ነዚ ኩሉ ከምዚ ናብዚ ክበጽሕ ዝገበረኒ ዓቢ ሓወይ ማለት ተስፊት ኣርኣያ፣ እሱ ንኣሽቱ ከለና መካኒክ ገለ ስለ ዝሰርሕ ዝነበረ፣ እሱ ዝገብሮ ዝነበረ ነገራት ብምርኣይ ካብኡ ልክዕ ከምኡ ኮይነ ንኽዓቢ ባህጊ ስለ ዝነበረኒ፣ ምስ ግዜ ከኣ ኩሉ እቲ ዝነበሮ ትምህርትታት ገለመልታት ኩሉስ ዳርጋ ኣውሪስኒ እዩ ንዓይ። ጌና እናውረሰኒ እውን ይቕጽል ኣሎ። እሱስ ሞዴል ናተይ በቃ። ኩሉ እቲ እሱ ዝሰርሖ ክበጽሖ ዝደሊ ዝነበረ ነገራት ገለገለ ዋላ ሕጂ ኣብዚ ሕጂ ሰዓት ቁሩብተይ ምስቲ ዝነበሮ መጉዳእቲ ገለገለ ስራሕ ተሓድጎ፣ ግን እቲ ብርእሱ ዘሎ ሓይልታትሲ ዳርጋ ኩሉ ሂብኒ እዩ። ጌና ዋላ ዘይወዳእናዮ ነገርስ ኣሎ ማለት እዩ፣ ዘይበጻሕናዮ። ናይ ዓይንን ሕቖን ማህረምቲ ዘጋጠሞ ተስፊት፣ ኣብ ውሽጠይ ዘሎ ክእለት ንዝኾነ ሰብ ከካፍል ድሉው እየ። ኣነ ክበጽሖ ዘይከኣልኩ ጽቡቕ ባህግታት ኣብ ካልኦት እየ ክርእዮ ዝደሊ፣ ድሕሪ ምባል። ሕጂ እንታይ ድዩ መስለካ፣ ኣነ ከምቲ ዝነበረኒ ሓንጎል፣ ከምቲ ዝነበረኒ ሓይሊ፣ እቲ ዝጀመርክዎ ሲ ላዕሊ በጺሐ ምኾንኩ፣ ግን ጉዳይ ሃገር ኮይኑ፣ ንሕና ተደይ ንከላኸል፣ ሃገር ኣብ ሓደጋ ምወደቐት። ምስቲ መውጋእቲ ዘለዎ ስንክልና ገለገለ፣ ምስቲ ናይ ዓይኒ ጸገምሲ ብዙሕ የሸግሮ ኮይኑ እቲ ስራሕ። ብሓሳብ ግን ኩሉ ግዜ ንዓና ብሓሳብሲ ክስታይ ይገብረና፣ የቕልበና እዩ። ቅድሚ 6 ዓመት ተመሪዑ ክልተ ደቂ ዝወለደ ተስፊት፣ ስም ደቁ እውን ትርጉም ከም ዘለዎ እዩ ኣዕሊልና። ኣብቲ ኲናትሲ፣ ካብ ዝገርመካ፣ ሓደ ግዜስ ካብ ሽዱሽተ ሰብሲ በይነይ ወፅየ። በቲ ዳናጹ ግርመ እላላ ዝበሃል፣ ካብ ሽዱሽተ ሰብ በይነይ ወፅየ። መድፋዕጂ ብሬን እየ ነይረ። ኩሉ ብረት ንዓይ ደልየኒ። ካብ ሽዱሽተ ሰብ በይነይ ክወጽእ ከለዉ፣ ገሊኦም ተሃሪሞም ወጺኦም፣ ገሊኦም ተሰዊኦም ኣብኡ። ሕጂ፣ ኣታ ኣነስ ገለ ዝርእዮ ኣለኒ እምበር፣ ከመይ ጌርካ ካብዛ ሓዊ እዚ ትተርፍ? ገለ ብምባል፣ ተተመርዔስ፣ ቀዳማይ ወዲ ተወሊደስ፣ ራኢ ከውጽኣሉ እየ። ድሪኦ ኣለኒ ደውጽኣኒ ደሎ ኣምላኽ እምበር፣ ካብዚ ደኣ ሰብ ዶ ወጺኡ ገለ ኢለ ብኸምኡ እየ ታሽም ነኺሰያ ማለት እዩ። ካብኡ ኸኣ ወጺኤ ምስ ተመርዓኹ ውልድ ኣበልኩ፣ ወዲ ወሊደ፣ ራኢ ኣውጽኤሉ፣ ከምቲ ድብሎ ኸኣ ራኢ ኮይኑለይ። ጽቡቕ እኳ ሓጎሰካ ተስፋ። ሓጎስ ኩላትና። ራኢ በተነ ገለ ድሪኦ ኣለኒ እግዚኣብሄር ኣጽኒሒኒ ኢለ ራኢ ኣውጽኤሉ ምሽ። ዝረዳኤልካ ኣዲ ኣውጽኣሉ በቲ ደጋጠማ።